ሓራይ ክቡራት ተዓዘብትና፣ መደብና ጌና ቀጻሊ እዩ ዘሎ። ዋ፣ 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 ሄለን፣ ሄለን። ቀዳማይ ነገር ይጅምር ኣለኹ ክትጽውዕኒ። ካልኣይ ነገር ከኣ ንዕባ ክንክብር በል ርዝን ባበሊ። ኣታ ሄኖክ፣ እቲ ድሌታት እንድዩ። ደሓር ከኣ ደንጊኻ፣ እንታይ ኢኻ ክትገብር ጸኒሕካ? ነገር ጓሎ፣ ሶሪ፣ ነገር ጓሎ ጠፊኡ። ከመይ ኢልክን ኔርካ? ሃቢ፣ ተስራሕና ንፍለጥ። ኡፍ። ሕራይ ክቡራት ተዓዘብትና፣ ናብቲ ናይ ሳልሳይ ክፋል ምስ ስነ-ጥበባዊት ሄለን ተስፋይ ነካይዶ ዘለና ቃለ መሕተት ኢና ክንቅጽል። ሄሉ፣ ከመይ ኣሎ ፕሮግራምና? ኣንዳ ጽቡቕ ብል። ግርም። ማክኽ? ብጣዕሚ ጽቡቕ። ሕራይ፣ ከም መቐጸልታ ናይቲ ዕላልና ክኾነልና፣ ብዛዕባ እዛ ሕጂ እዋናዊት ዘላ ፊልም፣ ሲትኮም እንዳ ዝማም ኣብ ተዓዘብቲ ጽቡቕ ተቐባልነት ገይራ ዘላ ኢና ክነዕልል። ነታ ማክዳ ትበሃል ካራክተር ብኸመይ ኢኺ ተሓጺኺ? እዋይ፣ እዚኣሲ መምህር ጠዓመ ኣረፋይነን ሳሙኤል ኣልመደን እዮም ድምልስዋ። ብኸመይ ተሓጸ ኣይፈለጥኩን። ተሕጉስዮም ኣለኺ ዲኺ ተልካኒ ግን ቁሩብ ክዛረብ ዶ? ደፋፋእ ኣለኹ። ዋይ፣ ብምንታይ ሓጽዮምኒ ሄኖክ ሓወይ? እንድዒ ንዕኦም ምምልከት ማለት እዩ። ዋ፣ ኣነስ ከኣ ጽቡቕ ኣለኹ ትድበሉንስ ይሰሚዐ ዝብል እንድዒ እሶም ዝብልዎ ርእይቶ ሄኖክ ሓወይ። ልክዕ። ሰብ እንዲ መስትያትካ ብዓቢኡ። እወ። ግን ክትሰርሖ ከለኻ ከኣ ኣብ ገለ ነብስኻ ነብሲ ነጋሪት እንድያ። እወ፣ ነጋሪት። ትነግረካ እያ። ሓቂ። ተረዲእኒ? ተትነግረካ ንዓኻ ድዩ ትገድፎ ድምፂ ትብል። ሕራይ፣ ሰሙናዊ እያ ትቐርብ። እወ። ስለዚ ንመጽናዕቲ ገለ ኣይትህውኸኩምን ዶ? ንኽስራሕ ገለስ ናይ ሰሙን ፍልልይሲ ከመይ፣ ዕረፍቲ ኣለዎ ዶ እቲ ስራሕ? እዋ፣ ሰሙናዊ እንድያ ትስራሕ። መጽናዕቲ ደሓን ኢና፣ ሓቂ ትሓይሽ። ማለት ንሕና ንኣሽቱ ኸኣ ካብቶም ዓበይቲ ኸኣ ንርኢ መምሃራንና ስለ ዝኾኑ፣ ግርማይ ባኮ፣ ጆን ሜራ፣ ኢትዮጵያ፣ ብጣዕሚ ንፉዓት እዮም፣ ብፍላይ ኣብ መጽናዕቲ። ብጣዕሚ እዮም ንፉዓት። በቃ እንድዒ ኣብ መጽናዕቲ ሲ፣ ንሕና ንኣሽቱ ክንስናስ ክንዲ ናቶም ክንሕዝ ኣይንኽእልን ኢና። ምስ ገለ ገሊኦም ሰሪሐ ኣለኹ፣ ናይ ብሓቂ ድምስጎን እዮም። እወ፣ ሕጂ እንታይ ይብል፣ ኣባና ደሓን እዩ ንመጽናዕቲ። ብዝያዳ ከማን ሳምን መምህር ጠዓመን ከማን ሓድሽ ሓድሽ ሓሳብ ከምጽኡ ሰሙናዊ ከማን ንዕኦም ኣይከበዶምን። ንሕናስ ኣትሊስት ዝበሉና ኢና ነጽንዕ ደልና። እሶም ግን ሓድሽ ሓድሽ ሓሳብ ክጽሕፉ ሰሙናዊ ድዒ ንዕኦም ከማን ኣይከበዶምን እብል ኣነ ማለት እዩ። ብጣዕሚ ንፉዓት እዮም። ካልእ ትብልዮ ነገር የብልክን? ጉዳይ መጽናዕቲ ደሓን እዩ፣ ከምታ ዝረኣኻያ እያ። ምስ ኢሱ ፊት ንፊት ኮንካ ሕረቕ እንድሕር ትብል ኣይሓረቕካን፣ ኣቲ ገዲፈዮ ኣለኹ ገለ እናበለ። ጽቡቕ እዩ፣ by the way። ኣብ ስራሓትካ፣ ኣብ ሞያኻ ማለት እዩ፣ ነቲ ብፍላይ ዝናህና ሞያ፣ ነቲ ናትካ ሞያ ተረዲኡ ኣብኡ ደገፍ ገይሩ ድሕግዘካ ብጻይ ወይ ብጸይቲ ምርካብ ብጣዕሚ፣ ኣብ ሓዳር ማለት እዩ፣ ድርደእልካ ክኸውን ኣዝዩ ዓቢ ጸጋ እዩ። ሕጂ ኣብ ገለ ገለ ይርኤ፣ ዳርጋ ምስ ደረፍቲ ይኹን ምስ ገጠምቲ ገለ እቲ ናይ ምምራሕ መደብ ገለ ገለ ስለ ዘሎ ዳርጋ ምስ ኩሎም ምቐርብ እየ። እወ። ሕጂ ገለ ገለ እንታይ ኣሎ፣ ሓደ እዋን ናይ ሽንግርዋ ስራሕ ንሰርሕ ነርና። ናይ ሽንግርዋ ስራሕ ንሰርሕ፣ ናይቶም ዕዉታት ሽንግርዋስ እቶም ናብ ቶፕ 6 ዝነበሩ ከነቕርብ ፕሮግራም ማለት እዩ። ሽዑ ምስ ስነ ጥበባዊ ባርኖባስ መብራህቱ ኢና ንራኸብ ነርና። ናብ ባርኔ ምስ ከድኩ ንገዝኡ፣ ብስራት በዓልቲ ቤቱ ሒዛትሉ ክራር። ሰላም፣ ሰላም። ሕጂ ኣነ ይፈልጦ እዩ። ዶ፣ ረ፣ ገለ ዝብል ኣሎ። ዶ። ሰላም፣ ኳሕኳሕ ተኩስ፣ እቶ፣ እቶ። ጽቡቕ ነገር። ዝኾነ፣ ከምኡ ይመስል። ብሓፈሻ ናይ ሲትኮም ከም ዘንዕሎ ዝጸንሓ ገለ ገለ ሕቶታት ክህልዉኒ እዮም። ብዛዕባ እቶም ኣብኡ ዘለዉ መሳርሕትኺ ኸ ከመይ ማለት እቲ ዲሲፕሊን ናይ ስራሕ፣ እቲ ከመይ እቲ መንፈስ ናይ ስራሕ ብሓፈሻ? መሳርሕቲ ይኮናን። ስድራ ቤት ኢና። ተላማሚድና ኢና፣ ዳርጋ ካልኣይ ዓመትና ስለ ንኸይድ ዘለና። ብሓጺሩስ ከምዚ እቶም ዓበይቲ ኣቦና ኣዴና፣ መሓዙትና ኣብ ደረጃና ወሪዶም የዕልሉና። ብሓጺሩ ስድራ ቤትና ከም መሳርሕትስ ነብስና ክንገልጻ ኣይንኽእል ኢና። ካሜራማን፣ ኤዲተር ኣይትበል፣ ወላ ኣካያዲ ስራሕና ንባዕሉ ነስረዲን። ብሓፂሩስ ከምዚ ሓንቲ ስድራ ቤት እያ እንዳዝማም፣ ከም መሳርሕቲ ትግለፅ ኣይኮነትን። ኣብ ሓጎስ መርዓ ይኹን ጥምቀት ገለ ብዙሕ ነገራት ከምኡ ኢና፣ ኣብ ሓዘን ኩላትናስ ከምዚ ከም ስድራ ኢና ንጓዓዝ እምበር ከም መሳርሕቲ ኣይንገልፃ ኢና ነብስና። ብጣዕሚ ኢና ከዓ ንናፋፈቕ ብጣዕሚ። በቃ ከምዚ ኣነ ብውልቀይ ከም ሄለን ድሕር ከይረኸብክዎም ቀኒ ብጣዕሚ እየ ዝናፍቖም። ከምዚ ገለ ነገር ዝጎደለኒ ግፍፍ ይድብለኒ ካብዚ ነብሰይ ርኢ ክብሎም ከብሎም ከለኻ ፍስሃ ዕስል ልብለኒ። ስድራ ቤት ኢና ብሓፂሩ። ንሳሚ ከምኡ ንዕልና ምስ ሳሚ ኢላ ልመደገር ከምኡ ኢላ ሓይትዮ፣ በቃ ናይ ብሓቂ ስድራ ቤት ኢና፣ ቁሩብ ዘይፀገም እዩ ነዚ ክቕረብ ከሎ እዩ ሽግር እታ ስድራ ቤት። እንታይ ትኸውን፣ እንታይ ትኸውን ኢልካ መግቢ ክቕረብ ከሎ? ሓደ ባርኖስ ክህልወካ ትቕበሎ ኢኻ። ክንደይ ባርኖስ ኣለዎ ኢልካ? መን መን? ግድነት ክንጠቕሶ እቶም ኣብ ኤክስፖ ዓንተ ወይ ዝነበሩ ክንብል ግድነት ማኣና ዓሻ ተተን ማክዳ ንብል። እቲ ቆልዓ ኸ ነይሩ እዩ ሳልሳይ ረሲዕካ ኢዳ እንታይ ጌርካ ዝወደይ? ኣታይ እምበር ካብቲ ሞያ ከይወፃና ገለ ገለ ሕቶታት ክሓተኪ። ተድንቕ እያ ተዋሳኢት ወይ ሞዴል ናተይ እያ ትብልያ፣ ንዓ ክመስል እየ ትብልያ ኣላትክ ዶ? እዋይ ሄኖክ ሓወይ፣ ንክስቱ ክመስል እደሊ ኣይብለካን እየ። ሄለን ንሄለን መሲላ ክትኸይድ እየ ድደልያ፣ ሄለን ንሄለን መሲላ ክትወፅእ እየ ድደልያ። ግን ዘድንቓ ተዋሳኢት ድፈትዋ ወላ ከምዚ ትዋሳእ ኣላን የላን ተጠራጥረኒ። በቃ ከምዚ እቲ ስምዒታት ናይቲ ትሰርሖስ ወይ እቲ ካራክተር ብልክዕ ትፈልጦ እያ ንዓይ ማለት እዩ። ከም ሄለን ሲዶና ረድኢ ብጣዕሚ እየ ድፈትዋ፣ ብጣዕሚ እየ ዘድንቓ። ናይ ብሓቂ ግባእ ኢኻ። ሲዱ ከዓ ኣብ ኢንተርቪዋ ከምኡ ኢሎማ ነይሮም፣ ተድንቕ እያ ዮ ግበሩለይ ተድንቕ እዮ። ደሊኻያ እንዲኻ ኣይበለትን፣ ግን ደሊኻያ ፈይጠካ ኣለኹ ዲኻ? ሲዱ በዚ ኣጋጣሚ ሰምዐና ትህሉ እያ፣ ትርእዮ ትህሉ እያ። ይበሎ። ሲዱ ንዓኺ እያ። ሕራይ፣ ክሳብ ክንደይ ዝኣኽሉ ስራሓት ሰሪሕኪ ኣለኺ? ክሳብ ክንደይ ክብሎም እየ ሄኖክ ሓወይ? ተኸታታሊ ክሳብ ሸውዓተ ገለ ይብል። ፊልም እኮ ነጊረካ ከምቲ ብዙሕ ዕድል ዘይረኸብክዎ ኣርባዕተ ወይ ሓሙሽተ ኾና። ፊቸር ፊልምስ። ፊቸር ማለት እዩ። ካልእ ኮሜዲ ግን ብዙሕ እዩ። ሓርፋፍ ገምጋም ክበካ 40 በፅሕ ዶ ኸውን? ክሓልፉ ይንኽእል እዩ ማለት ሲ ኮሜዲስ ብዙሕ ኮሜዲ ኣለኒ ማለት እዩ። ክንድዚ ቁፅሩ ክብለካ ኣይክእልን እየ ደፊረ፣ ግን ብዙሓት ኮሜዲታት ኣለዋኒ። ኣነ ድፈትወን ግን ውሑዳት እየን ማለት ሲ ኣነ ድዝክረን ስራሕ ውሑዳት እየን። ትፈትውያ ካብ ኮሜዲታት ዝሰራሕኪ? ሓንቲ ክመርፅ ኣለኒ ማለት ድዩ? ደሓን ሰለስተ እንዶ መረፂ። ኣብተን ቶፕ ስሪ ዝፈትወን ኣይትብልየን? ኦኬ፣ ሓራይ፣ ፉፍ ትብል ናይ ዳዊት እዮብ። ናይ ዳዊት እወ። ብጣዕሚ እየ ድፈትዋ እሳ። ምስ ኣቹ። ኣሮን ሻውል እወ። እወ፣ ኩሎም ከዓ ንፉዓት ብሉፃት ተዋሳእቲ እዮም ንዓይ ማለት እዩ። ፉፍ። ካልእ ከዓ ጥልም ኢሉ ኣሎ፣ ቅጥን ኢሉ ወዲ ትፈልጦ ትኸውን፣ ኣብ ፀላም ብዙሕ ኣይረአን እዩ፣ ሄኖክ ዋሪ ገለ ብልዎ። ኣይፈለጥኩም። ትብላዕ ኣላ ትብል ኮሜዲ ከዓ ሰሪሐ ነይረ ምስኡ፣ ብጣዕሚ እየ ድፈትዋ። ሄነይ ነግረ መገደይ ብጣዕሚ እየ ድፈትዋ እታ ኮሜዲ። ኣብ ቅድሚኻ ኮይኑ እምበር ወላ ተጠዊኻ ክብል እየ ኣይትሰገር። ግዜ ወሲድልና ሓንሳብ። ዝበለት ናእዳ ንምዕቃብ እውን። ማይ ድያ ነይራ? ማይ ደሓን ሓረፍላ ሓደ። ሕራይ። ጫሕማ በዓል ድኳን ትብል ከዓ ምስ መብረይ ዝሰራሕክዋ መጀመርታ ስርሐ እያ ነይራ። ናይ ኣማን ናሽሕ። ወዲ ናሽሕ። ወዲ ናሽሕ ናቱ እያ እታ ስራሕ። ትሪኢኻያ ትኸውን? ቅጥቅጥ ይደብለኒ ኡ መብሬ ኣብቲ ስራሕ፣ ብጣዕሚ እዩ ድቕጥቅጠኒ። ብጨጉረይ ሒዙ ሓፀልፀልፀል ይኹሪ እየ መወዳእትኡ። እንታይ እሞ ክገብር ግን? ኣብ ስምዒት ኣትዩ ዝሰርሕ መብሬ ከዓ። በቃ መብሬ ከምዚ ክውንነት እንዲ ከምፅእ ዝደሊ፣ ንዓኻ ግን ጅፍዕ ጅፍዕ ይደብለካ። እንታይ ንእግረ መንገዲ እንታይ ዘኪርክና ኣብ ስእሊ ደጋጥም ሓደ እዋንሲ ናይ ቅድሚ ስራሕና ምእታውናስ ክንዕል ፀኒሕና ማለት ምስዞም ክሪው ናይ ሰሌ ነይራ ሓንቲ ስራሕ፣ ፊቸር ፊልም ኢና ንሰርሕ ነርና። ንዓይ ኣቦይ ኮይኑ ድዋሳእ ተኽሊት ሰሎሞን ኣብታ ስራሕ። ሕጂ ኣብዳ መካኒክ ገለ እዩ ገለ መፅእ፣ እሱ ዋርድያ እዩ፣ ኣነ ከዓ ኣብኡ ተማሃራይ ኣቦ እዩ። ኣብታ ናይ ምሳሕ ግዜ ኮፍ ኣቢሉ የብለና እዩ የምስሐና። ሕጂ ነብሱ መሓሮ ምሕሬ ዝበሃል ነይሩ፣ ብድንገት ዓሪፉ ኣብ ኢትዮጵያ። ኣብቲ እቲ ከባቢ እታ ንስእለላ ገዛ ገዝኡ ስለ ዝነበረ እታ ስእሊ ምስ ተቋረፀት እታ ምሳሕ ካብ ኣብ ገዛኹም ሕድራ ኢሎም። ከይዱ ንኣሕዋት ሂብዎን ኣቐሚጠና እንፅባሕ ስእሊ ኮይኑ ኣምፂዋ። ኣብ ምንታይ ፀኒሓ ኣይፈለጠን። ኣምፃ ኣቢሉ ኢዱ እትዋ ተኽሊት ኢዱ ክቁረፅ ኣይደልን ኣብ ፍሪጅ እያ ፀኒሓ። ኣይ ካት እዚኣስ ዝሒላ ኣላ ዶ ይበል። ኣብኣ ከሎ ልዕል ኣቢሉ ኣነ ሃይለ ኣለኹ ኣብኣ ከሎ እዩ ሰዲፍኒ። ንዓኻ። ሩስያ ምልእቲ ብኣፈይ ቀዝሕስ ከምኡ እዩ። ንዓኻ ዳ ኣብዚ ዮርተን ይዓሊካ። ዲያሎግ ቤን ክመፅእ ኣክሽን እኮ ኢና ኢና። ተኽሊት ቤኑ ስጣይ ዝፈልጣ እታ ጉዳይ ቤኑ በዚ ብሰሓቅ ሞይቱ። ሰሊ ከዓ ኣታ ቤተ ስርሑ እያ። ኣላ ቤኑ ሰሊ ከዓ ሕጂ ዘየጋጥም እዩ። ብዝኾነ ናብቲ ዝቕፅል ሕቶና ክንከይድ ኢና። Thank you ማሚ። ሕራይ ሄሉ፣ ሕጂ ሓቂ ክትነግርኒ። ሕራይ። ቅድሚ ምስ ኢሳያስ ኣብ ሓዳር ምእታውኩም ደርፊ ወዲእኺ ነይርኪ ደርፊ? ቅድም እዚኣ ከረጋግፅ ሓቂ ድዩ? ግጥሚ ዜማ ገለስ ወዲእኺ ገለ? እወ። ናብ ስራሕ ምጅማር ጥራይ ተሪፉ ነይሩ። ዳሕራይ ዳ እንታይ ኮንኪ ኣቋሪፅኪዮ? እምቧእ፣ ድሓር ዳ ኢሳያስ ሕራይ ምስ በለንስ ኣብ ሓዳር ምስ ኣተና። እዋ ርእየዮ እቲ ናይ ደርፊ ነገር ማለት እዩ። ከምዚ ኣነ ናይ ድራማ ነገር ገለ ድፈልጥ ኣብ ኢሱ ርእየዮ እቲ ናይ ደርፊ ነገር። ስለዚስ ብጭርኡ ክሕዞ ኣይደለኹን። ትሬን ገብር ምስ ረኣኽዎ ብዙሕ ሕግታት ከም ዘሎ። ስለዚስ ንዋንኡ ኣረኪበዮ ማለት እዩ። ግን ዘሎ ፀገም ብድሕሪኡ ዝሰማዕክዎ እታ ደርፊ ሲ ግድነት ክትደርፋ ኣለካ ኢልክዮ ንኢሳያስ። እቲ ግጥሚ ከዓ ናይ ጓል ይመስለኒ። ኣታ መሀነኒ ደረት ኣፍ ልቤ ገለስ ክብል ኢሳያስ። ኣታ ሄኖክ፣ ተላወንካ ኢኻ። ኣነስ ፆታ እዩ ደይቅየር፣ ኣምላኽ ዝፈጠሮ እምበር ግጥሚ ዳ ተኮይኑ ደይቅየር። ኣታ ሄኖክ ሓወይ፣ ቁሩብ ትሸኽዓካ እያ። ንኸይትኸስር ድዩ? እንታይ ኣምሲለ ኢደ ይህብ? ኤኒወይ፣ ናይ ገሬ ስለ ዝነበረ ቀይሩሉ እዩ እቲ ግጥሚ። ገሬ ወፃኢ። እወ፣ ቀይሩሉ። እታ ደርፊ ከዓ ሰሪሕዋ። ፅቡቅ። ምስ ኢሱ ገለ ኣዕሊልና ነርና። እወ። ገለስ ክደርፈላ እየ ገለ ነይሩ እሞ ኣብ ከመይ ደረጃ እዩ ተበፂሑ ዘሎ? ዋእ፣ ይሕንጥጡ ኣለዉ። ኣነ ከማን ብዙሕ ኣይወፅን እየ ዘለኹ፣ ማስ ክሊፕ ተስርሓኒ። ወስ ክንዕቀ። በቃ ኩሉ እቲ ገፀይን ገለን ክዕቅብ ኢለ ብዙሕ ኣይወፅን እየ ዘለኹ። ካብ ዳዝማም ከይትወፅእ ዘለኹ ማለት እዩ። ዳዝማም ዳው ክሰርሕ እየ። ዳዝማም ዳ ከይደ ምሽ ፈትዎም እየ ስድራ እዮም ኢለካ እሶም ዳ። ፅቡቅ። ኦኬ፣ ሕራይ ብሕጂ እንታይ ኢና ክንፅበ ካብ ሄለን ተስፋይ? ናይ ሕጂ ናይ ዝቕፅል መደባት እንታይ እዩ ዘሎ? እዋይ፣ ናይ ዝቕፅል መደባተይ ደኣ ካብ ዘለኽዎ በርቲዐ ደይሰራሕክዎም ስራሓት ገፀ ባህሪ ድዩ? ማለት ሲ ሓዳሽ ሄለን ኮይነ ክመፅእ፣ ንሰብሲ ዝተፈላለየ ነገራት ከርእዮ ይደሊ ማለት እዩ። ኣምላኽ ተሓጊዝኒ ኸዓ ናተይ ስራሕ ትሰርሕ ኸውን። ንመን ይገብሮ? ኣሜን፣ ኣሜን ሄኒ። ሕራይ፣ ካብኡ ውፅእ ኢልና ክንዕሎ ዝደሊ ህየሳ ኣብ ዘይምህላው ንስነ ጥበብ ዓድና ሃሲዎ እዩ ዝብሉ ሰባት ኣለዉ። ከመይ ትርእዮ ዓውዲ ህየሳ? እዋእ፣ ሓቆም እዮም። ክህሉ ነይርዎ ኣብ ኩሉ ማለት እዩ። ወላ እዚ ናይ ዩቲዩብ ስራሕ ከም ድላይካ ኮይኑ ደሎስ ኣይምኾነን ነይሩ ማለት እዩ። ብሉፅ ስራሓት ጥራይ መቐረበ። ጉዳይ ክጎድል ይኽእል እዩ። ግን ደሓን ብሉፅ ስራሕ ሒዝካ ተመፂኻ ከዓ ዕጋበት እዩ። ናይ ብሓቂ። ብሓፈሻ ከምዚ እቲ ህየሳ ዝበሃል ንኩላትካ እዩ ዘበርትዐካ በቲ ቁኑዕ መንገዲ ክኸውን ከሎ ማለት እዩ። እወ። ናይ ሓጎስ ኢንተርቪው ሪኦ ነይረ ቀዳማይ፣ ሕጂ ከፊልካ ከማን ርእይቶ ትቕበል ኖንዶ ብጥርሑ ንስራሓትካ ዝግምግመልካ ምርካብ ይብል። ኣብኡ ግን ትንፋስ ምስ ሕፀሩ ነይሮም ብህየሳ። ብሓቂ። ወንኩላህና እንድዩ ተረዲኽን። ንረኣናዮ ስና ነኺሳ ካብ መፀትካ እታ ሄለን ሽዑ በርቲዓኒ ሒዛ። ሕራይ፣ ካብ ስነ ጥበባውያን ክሓተኪ፣ ብዘይ ቀልዓለም ትኽክል ናይ ውሽጢ ተድንቕዮ ደራፋይ ወዲ ተባዕታይ ካብ ናይ ቀደም? ኣብርሃም ኣፈወርቂ። ሕራይ፣ ተድንቕያ ጓል ኣንስተይቲ ደራፊት ካብ ናይ ቀደም? ሄለን መለስ እየ ድፈቱ ኣነ። ሕራይ፣ ካብ ናይ ሕጂ ተድንቕዮ ወዲ ተባዕታይ ድምፃዊ? ቃልኣብ ተወልደመድህን። ሕራይ፣ ካብ ናይ ሕጂ ተድንቕያ ደራፊት ጓል ኣንስተይቲ? ሳባ ዓንደማርያም። ሕራይ፣ ተድንቕዮ ኮሜድያን ወዲ ተባዕታይ ካብ ናይ ቀደም? መብረ እየ ድፈቱ ኣነ። መብሬ። መብሬ። ወላ ሕጂ ከ ኣሎ? ወላ ሕጂ ከ ኣሎ። ሕራይ፣ ተድንቕዮ ኮሜድያን ወዲ ተባዕታይ ካብ ናይ ሕጂ ኸ? እስኻ ተዳልየ ዶ ፀኒሐ? ተን ሕቶ እንደ ርእየን እሞ ንስኻ ንዓኻ እየ ዘድንቕ ኣነ ሄኖክ ሓወይ ንዓኻ ከምዛ ዝብለካ። ድሕሪ ተወዳዲስናስ ገለ ተፅንሒ። ሕራይ፣ ተድንቕያ ጓል ኣንስተይቲ ካብ ናይ ሕጂ ኮሜድያን? ኮሜድያን ሰምሃር እየ ኣነ ድፈቱ። ሰምሃር መስፍን። እወ፣ ብዕድመ ተዓብየኒ እንድያ ፈልጥ እየ። ብ3 ዓመት ንእስ ካባያ እያ ትምልሳ። ዋይ በስመ ኣብ መንፈስ ቅዱስ፣ እቲ ሓቀኛ ዕድሚኣ ምነገርኩኻ ግን መውስቦ ክልክል እዩ ኢሎሞ። ትሓስብ እያ ካልኣይ ግዜ። ሰምሃር እየ ዘድንቓ ኣነ። ካብ ናይ ቀደም ተድንቕያ ጓል ኣንስተይቲ ኮሜድያን? ሄለን ሮያለ። ሄሉ እየ ድፈትዋ። ሕራይ፣ ካብ ተዋሳእቲ ሃገርና ካብ ናይ ቀደም ተድንቕዮ ተዋሳኣይ? ጀንደ ብጣዕሚ እየ ድፈትዎ። ካብ ናይ ሕጂ ተድንቕዮ ተዋሳኣይ? ቴዲ፣ ቴድሮስ ብርሃነ። ቴዲ። ካብ ናይ ቀደም ተድንቕያ ጓል ኣንስተይቲ ተዋሳኢት? ዕንሸይ ብጣዕሚ እየ ድፈትዋ ዕንሸይ። ካብ ናይ ሕጂ ተድንቕያ ተዋሳኢት? ፌበን ሳህለ። ፌቡ ብጣዕሚ እያ ንፍዕቲ ንዓይ፣ ኩሉ ተምፅኦ ገፀ ባህሪ ብኩሉ ፈትዋ እየ። ፈቃር ኮይና ሓያል ኣብዚ ማንጨሎ ንቴዲ ዋ ማራ እየ ድፈትዋ ኣነ ንፌቡ። ሲዶ እንዳበይ ገዲፍክያ? ሲዶ ናይ ተንክፋ ኣብ ቦታ እያ ደላ፣ እሳ ሞዴል ናተይ እያ፣ ርደእካ ደሎ ባህላይ። ፌቡ ኸ የድንቓ እየ። ሕራይ፣ ናብተን ፀወታትና ክንከይድና፣ ቀዳማይ ዙር ፀወታና እዚ መን እዩ እያ ትብል። ቀዳማይ ዝመፀና ንርአ። እዚ መን እዩ? ክርስቲያኖ። ሙሉእ መልሲ ኣለኪ ሽልማት፣ ኣጆኺ ይጠራጠሪ። ክልተ ካርዲ ኮይነ። ኖ ኖ። ካልእ ዓይነት። ናይዚአን ሰለስቲአን ብዝሕ ዝበላ ሕቶታት የቕሪበልክ ኣለኹ። ብበዝሒ ሚእታዊት ድሕር መሊስክዮ ናይ 500 ናቕፋ። ሓሙሽተ ካርድ በልዮ። ደሓን ኣርባዕተ ካርድ 60 ቅርሺ ማለት ኣለኪ። ኣይተጉድለን ሕራይ። እዚ ካልኣይ መን ይበሃል? ሜሲ። ብራቮ። ሕራይ፣ ሳልሳይ ቀሪብና ኣለና። ኣይፈልጦን ኣይፈልጦን እየ። እዚ ቸልሲ። ቸልሲ። ቀደም እየ ግን ዝርኢ ነይረ፣ ሕጂ ስፔሻሊ እሱ እዩ ዝርኢ። በዓል ክርስቲያኖ ሜሲ ግን እፈልጦም ነይረ እየ። ኦኬ። ሕራይ፣ ካብ ናይ ሃገርና ክንኣቱ። መን ይባ ንገረኒ፣ መን እዩ? ቨንገር ይበሃል ኣሰልጣኒ፣ ኣርሰን ቨንገር ናይ ኣርሰናል። ነይሩ ድዩ ኣሎ ወላ ሕጂ? ቀረባ ግዜስ ነይሩ እዩ። ሞ ርኢ ነይረ እየ እኮ ሽዑ፣ እታ ሽምስ ሕጂ መፅያ ሃለይ ሄኖከይ ዘይንደግማ። ከይከውን። እዚ መን እዩ? ንቁሩብ መረዳእታ ክበኪ፣ ኮሳተር እዩ። ኣብ ቻምፒዮን ኣፍሪቃ ሃዲሞም ውዒሎም ኣርባዕተ ተፃወትቲ ናይ ሃገራዊት ጋንታ ኤርትራ ቀዳማይ ዝተዓወተ። ኣብዚ ኣስመራ ከማን ምሽ ነይሩ ውድድር? ዓብዩ ነይሩ። ተዓዊቱ ነይሩ። መን ይኸዳ ሽሙ? ሲራክ ድሽሙ? ተጋጌ? ልክዕ ሲራክ ተስፎም። በቃ ርኢኻ መሊሰያ። ባዕልኻ ኢኻ ትጣቕዕ ነብስኻ። እዋ፣ ተስፋ ሞራል። ሓደ እዚ ትሪኦ ዘለኻ መን ይበሃል? ተፃዋታይ ናይ ሃገራዊት ጋንታ ኤርትራ ናይ ሴካፋ ዝነበረ እዩ። ናብዛ ጌሻ ካልኣይ ደረጃ ሒዛ ዝመፀት ሃገራዊት ጋንታ ዝነበረ ተፃዋታይ እዩ። መብርሂ ህበክ ኣለኹ። እዋይ። ክነግረክ ኣለኒ ምሽ? እዋ፣ ከቢዳ። ሮቤል ተኽለ ሚካኤል ይበሃል። ኦኬ። ብሉፅ ተፃዋታይ ናይታ ተኣሽሙ ዝወሰዳይ ናይታ ዝነበረት ናይ ሴካፋ ውድድር። ብዝኾነ ንምንታይ ኢና ዝንዕልለሉ ዘለና? ንኩሎም ተኸታተልቲ በዚ ኣጋጣሚ እዚ እዚኦም ክንፈልጦም ዘለውና ሓበን ሃገርና ዝኾኑ ንሃገርና ካብቶም ዘስመዩ ስፖርታውያን ስለ ዝኾኑ እየ መሪፀዮ። ዝበለፀ ዝተሸለመ ሮቤል ተኽለ ሚካኤል ይበሃል። ኣብዚ ዝሓለፈ ሴካፋ ማለት ካልኣይ ደረጃ ሒዛ ትመፅእ ከላ ሃገራዊት ጋንታና ኦኬ። ዓብዪ ኣበርክቶ ዝነበሮ ዝነበሮ ተፃዋታይ። እሺ። ቀፂልና ክንከይድ ኢና። ቀሪበልክ ኣለኹ። መብርሂ? ሂንት ግድነት እዩ ክትሓትት። እወ፣ መብርሂ። እዚ እውን ተፃዋታይ ሃገራዊት ጋንታ ዝነበረ ኣብዛ ጌሻ ዝብለክ ዘለኹ ናይ ሴካፋ ሃገራዊት ጋንታ ዝነበረ ተፃዋታይ እዩ። ኣብ ናይ ምክልኻል ኣብ ዝተኻየደ ውድድር ከዓኒ ብሉፅ ተፃዋታይ ተሸሊሙ ዝነበረ እዩ። እፈልጦ እየ ሽሙ ግን ጠፊእኒ። ኣጆኺ። መጀመሪ። ኩላ ክነግረኪ ይበልኒ። እዚ ድማ ፊሊሞን ጥዑምዝጊ ኣባጋ እበሃል። እታ ኣባጋ ሒዘያ ፀኒሐ። ኣባጋ። ብሓቂ ጠፊኣትኒ። እታ ቅድመይ ነበራ ጠፊአና ነበር፣ እሳ ሒዘያ ፀኒሐ። ብሉፅ ኣመዝጋባይ ሸቶ፣ ብሉፅ ተፃዋታይ ኩዕሾ ዝተሸለመ እዩ። እንታይ ዝብል ኣለኒ? እቶም ሜድያታትና ነቶም ብፍላይ ኮሳተረ ሸፈነስ ኣይርከቦን እዩ። ኮሳተረስ ኦኬ ይሓይሽ። ምስ ካስኩኦም ግን ኣይተለልዮምን ኢኻ። ሕጂ ከምዚ ጌርና ንሕናስ ከነላሊ ክንክእል ኣለና ዝብል ሓሳብ ፅቡቅ ኣለኻ። እዎ። ዋ። ሓደ ረኺባሲ። ዋ። ካልኣይ፣ ናብታ ካልኣይ ዙር ፀወታ ክንከይድ ኢና። እዛ ካልኣይ ዙር ፀወታ ናይ ባህልና ወይ ከዓ ኣብ ውሽጢ ሃገርና ዝርከቡ ነገራት እዩ። ማሰን መልቀስን ትብል ባህላዊ ትሕዝቶ ዘለዋ መፅሓፍ ብመን ተደሪሳ? ኣይትረኣዩ። ካብኡ ናብኡ ክርኢ። ዋ። ማሰን መልቀስን ትብል መፅሓፍ ብሰሎሞን ፀሃየ። ሰሌ። ናይስ። ንእግረ መንገድኻ። ሰሎሞን ፀሃየ ባንዴራ ኤርትራ መዝሙር ሃገራዊ ዝገጠመ እዩ። እዩ። ከመይ? ሓጊዘካ ዶ? ናይስ። እዋ፣ ከምዚ መን እቲ ድሕረ መጋረጃ ዘሎ ከነብርህ ፅቡቅ እዩ። እዋ። ዋጋ ትረሃፁ ሲ ወላ ብኻልእ ኣይርከቡ። ሃገራዊ መዝሙር ከዓ መንነትና፣ ናትና መፍለጢ ናይ ዓድና ስለ ዝኾነ ክሳብ መለለይና ድኾነ ክንፈልጦ ኣለና። ሕራይ ናብ ዝቕፅል ሕቶ ክኸይድ። ዜና ዕረፍቲ ዘርእስታ ፊልም ኣብ ወፃኢ ሃገር ብሰለስተ ዓውድታት ናይ ፊልም ዝተሸለመት እያ። ደራስን ዳይሬክተር ናይታ ስራሕ መን ይበሃል? እዚ ደኣ እሞ መምህረይ ኤፍሬም ካሕሳይ ወዲ ኳዳ። ሙሉእ መልሲ እኳ ኣይኮነን፣ ኣብቲ ተሓጊዝኪ ኢኺ። ሕጂ 250 ናቕፋ። ተሓጊዘ ዶ? ባ፣ እሞ ውሑዳት እንዴ? ባ፣ ዝኾንካ ኢኻ፣ ዓመፅ እዩ እዚ። ሕራይ፣ ሄሉ፣ ተዓዋቲት ናይ 500 ናቕፋ። ኦይ፣ ኣኔልና። ማኪ፣ እንታይ ተሓሳስብያ ንዓኺ ኣብ ቅድሚኹም ማለት እዩ። ዋ፣ ኾምባይ ትበሊ? ተኾንኪ ጓለይ። ሕራይ፣ ኣብዚ ፃንሖትና ክልተ ካርድ ንዓይ፣ ሰለስተ ንዓኹም ተበዝሕ ንዓኺ። ኣነ ደኣ ትራንስፈር ከዓ ንኻኻ ክልተ። እወ፣ ካባይ። ኣነ በዓልቲ ሓዳር እንዴ፣ ቆልዓ ኣለኒ ገለ። ኣነ ኣስቤዛ መደበይ ድንሽ ኦዚ ገለ እዩ ነይሩ። ከምኡ ተበፂሕኩም ደሓን ነይሩ ክሰዶ። ወይ፣ እዛ መማኻኒ እዚኣ። ኣይገዛን። ሄለን? ሄለን ደኣ፣ ሄለን ማለት ስራሕ ማለት እዩ። ንፍዕቲ እየ፣ ንፍዕቲ እያ፣ ብጣዕሚ እያ ሞያ፣ ብጣዕሚ እያ ንፍዕቲ። ንፍዕቲ ምዃና እየ ዝገልጻ። ሄለን ኣብ ስራሓ ንፍዕቲ እያ። ተገዳስነታ ፈትወ እየ። ግዜኣ ኩሉ ነገራስ ኣይትበቅቕን እያ። ኣብ ስራሓ ኩሉ ነገራት ንፍዕቲ እያ። ክገርመካ፣ ሄለን ኣብ ስርሓ ጻዕራም እያ፣ ንፍዕቲ እያ። ብፍላይ ዝተዋህባ ፖርሽን ኣብ ሓጺር ግዜ ኣጽኒዓ እትላበሶ ሓያል ተዋሳኢት እያ ምበልኩነ። ሄለን ኣብ ስራሓ ንፍዕቲ እያ። ማለትሲ ምሳይ ቁሩብ ሰሪሓ ኣላ። ማለትሲ ብዙሕ ኣይኮነን፣ ግን ኣብ ምጽንዓ፣ ኣብቲ ትህባ ኣክቲን ማለትሲ ተረድኣ ከለኻሲ ቀልጢፋ እያ ትቆልዎ ማለት እዩ። ሕጂ ኣብቲ ስራሕ ብጣዕሚ ንፍዕቲ እያ ሄለን። ማለትሲ ከም ካስትሲ ጽቡቅ ጌርካስ ትመርጻ ገለ ኢኻ። እዚስ ንፍዕቲ እያ ሄለን። ሄለን ናይ ብሓቂ ንፍዕቲ ተዋሳኢት እያ። ናይ ብሓቂ ኣጽናዒት። እንድዒ በቃ ባዕላ ሄለንሲ ኣርት እያ በቃ ብሓጺሩ ክነግረካ። ኣብ ውልቃዊሲ ንዓይ ትቃጸጸኒ። ኣብ መስቀላዊ ከለናስ ወደይ ሓደ ዳኒ ዝበሃል ንእሽተይ ንእስ ኢሉ ምሽ ኣለካ ኣብቲ ዕድሜና መሰታና ዝርከብ መንእሰይሲ ካብ ምስኣስ ምሳይ ማች ዝገብር ገለታትሲ ተቐጻትኒ ነይራ። ክገርመካ ማለትሲ ኣብ እንዳ ዝማም ዳርጋ ፋሚሊ ኢና፣ ዓመትን ገለን ብሓንሳብ ሰሪሕና ኣለና። ሕጂ ጽቡቕ ኣጋጣሚ ኮይኑ ምስ ስድራ ቤት ናይ ሄለን ከማን ጽቡቕ ሌላ ኣለና። ምስ በዓል ቤታ ኣርቲስት ኢሳያስ ሳልሕ ራሻ ጽቡቕ ርክብ ኣለና። ሄለን ከም ዝበልካዮ ኣብቲ ውልቃዊ ህይወታ ገለ ንኣብነት ናይ ሓደ ሲዝን ገለ ክፍሊት ይህልወካ። ኣቐዲማ እዚኣስ ንኸምዚኣ ኢላ ትምድብ ሰብ እያ። ስለዚ ኣይከም ዕድሚኣን ንፉዕ ተሽሙ ኣለዋ። ጽቡቕ እዚ ራኢ ዘለዋ። ንኣብነት ሲ ናብ ናይ ገዛ ኣቑሑት ገዛ ንኣብነት ዝኾነ ምሽ ኣለካ ዘድሊ እዚኣስ ንኸምዚ ክምድባ እያ ትብል እያ። ስለዚስ ናይ ብሓቂ ዘድንቓ እያ፣ የድንቓ እያ ንከም ሰይድ። ሽኮር እያ በቃ እንታይ እሞ ሄሉ ንፍዕቲ እያ። ብኹሉ ነገራት ዋላ ኣብ ውልቃዊ ህይወታ ዝኾነ ነገር እንድሕር ሓሲባቶን እንድሕር ደልያቶን ዕትብቲ እያ፣ ንፍዕቲ እያ። ዋላ ኣብ ውልቃዊ ህይወታ ንፍዕቲ ምዃና እያ ዝፈልጣ ሓቂ ዘረባ። በዛ ዝበልኩኻ ንእሽተይ ግን ቅር ኢላትኒ ነይራ። ሕጂ ዳኒ የለን ኣበይ ከም ዝኸደ እንታይ ከም ዝበለቶ። ወላሂ ሄለን 2014 ንፈለማ ግዜ ኣብ ቴሌቪዥን ዝተረኣየትላ ስራሕ ምሳና ኣብ ሲነማ ሮማ ኣብ ናይ ፌስቲቫል መኽፈቲ እያ ሰሪሓ። ሽዕኡ ሔማ ትብል ሙዚቃዊ ድራማ ብቋንቋ ትግረ እያ ነይራ። ኣብኡ ከም ንእሽተይ መርዓት ትሕቲ ዕድመ መርዓት ንከምኡ ትውክል እያ ነይራ ሄለን። ሕጂ እያ ተሽሙ ኮይና እምበር ንእሽተይ እያ ነይራ ሄለን። ሶ እዚኣ ዝክራ ናይ ሄለን ማለት እዩ። ሕጂ ጽቡቕ ኣጋጣሚ ኮይኑ ድሕሪ ክንደይ ዓመታት ከኣኒ ብሓንሳብ ኣብ እንዳ ዝማም ንሰርሕ ምህላውና ከኣኒ ዓቢ ኣጋጣሚ ኮይኑ፣ ጽቡቕ ኣጋጣሚ ኮይኑ ይስምዓኒ። ዋእ፣ ውልቃዊ እኳ ወላ ሓንቲ ኣነ ሕማቕ ኣይረኣኹላን። ደሓሚዋ ኸኣ ኣይሰማዕኹን፣ ክሓሚዋ ማለተይ። ቁሩብ ዶ ኾን ግዜ ትድንጉ ትኸውን፣ ቁሩብ እዩ ከማን ንሱ እምበር፣ ሓደ 2 ሰዓት፣ 3 ሰዓት ገለ ዶ ትድንጉየካ ትኾን እምበር፣ ደሓን እያ። ባህሪኣ ጥዑም እዩ፣ ሕውስቲ እያ። ክሓሚዋ ኸኣስ ኣይረኣኹን። ኣብ መግቢ ኸኣ ጸሎት እያ፣ ኣብ ጸሎት እያ ሓይላ። ብዙሕ ኣይትበልዕን እያ። ምስጉን ነብሲ እዩ ዘለዋ ኣምላኽ። ኣብ ጠባይ እንተኾይኑ ኸኣ ሄለን ምቕልልቲ፣ ፈቃር፣ ሰሓቒት፣ ተጻዋቲት፣ ኣብ ሰብ ዘለዋ ኣኽብሮት ፍሉይ፣ ርህርህቲ። ብፍላይ ንዓይሲ በቃ እንድዒ ገሊጸ ይውድኣን እየ ብዘይ ቀልዓለም። ሄለን ንፍዮርስ ፍልይቲ ሰብ እያ በቃ ብሓጺሩ። ሰብ ፍሉይ ኣይበሃልን እሞ ሄሉ ናይ ብሓቂ ምቕልልትን ተረዳዳኢትን ሰሓቒት ተጻዋቲት ተዋዛይት። ሓደ ሓደ ግዜ እኮ ሓቂ ሓይሽ ንእሽተይ ትኹሪ እያ። እዛ ኩርኣስ ኣብ ኣፍንጫኣ እያ። ግን ኣይጸልኦን እየ። ሕጂ ክትጻረፍ ኮርያ ገርጨውጨው ክትብል ጸኒሓስ ድሕሪ 10 ደቂቕ ተተመሊስካያስ ረሲዓቶስ ውይ ፊዮረይ ገለ ትብለካ። ኪንዮ እዚ ወላ ሓንቲ መግለጺ ዝበሃል ነገር የብለይን። ሄለን ኣብ ውልቃዊ ህይወታ ተጻዋቲት እያ፣ ሰሓቒት እያ፣ በቃ ሕውስቲ እያ። ሓዳር ጽቡቕ እዩ፣ ብጣዕሚ ጽቡቕ እዩ። መርዓኣ ውዒልና ኢና፣ ኣይሰኣለትናን እምበር ውዒልና ኢና፣ ኣሳሲና ኢና፣ በሊዕና ኢና፣ ሰቲና ኢና። ሕጂ ሓዳር ምግባራስ ጽቡቕ እዩ። ሓዳር ደኣ እሞ ሄኖግ ሓወይ ንስኻ ተትገብርስ ጽቡቕ ምበልና እንዶ። ቃልሲ እዩ ማለት ሲ ከምዚ ዝሞያናስ ቃልሲ እዩ። ብጣዕሚ ጻዕሪ፣ ዓቕሊ ይሓተካ። ኣብ ናብራ ኣቲኻ ዓቕሊ ሓተካ። ኣብ ስድራ ቤት ኣቲኻ ኣርቲስት ኮንካስ ብጣዕሚ ሓያል ክስታይ ቃልሲ እዩ በቃ። ሕጂ ብታ ዘላትና ንእሽተይ ሽም ንዓኣ ክትዕቅባ ወይ ከዓኒ ብፅቡቕ ደረጃ ከምቲ ዝጀሚራቶ ዘላ ብፅቡቕ ቅድምታን ከተብል ዓቕሊ ከምቲ ዘላቶ ብስነ ስርዓት ብመንፋዕቲ ሰጥ ኢላ ክትኸይድ ኣብቲ ሞያ ዘሎ ሰብ እንድሕር ዝቕፅል ቀፃልነት ዘለዎ ንፉዕ ተኾይኑ ይቕፅል። እቲ ክስታይ ዝኾነ ግን ብዙሕ እዩ ዝግለፍ። ኩሉ ኣርቲስት ዝኾነ ይቕፅል ማለት ኣይኮነን። ናይቲ ሞያ ሰብ ይቕፅል። ከምቲ ንሕና ቅድሚኣ ጅምር ኣቢልና ስጋብ ሕጂ ዘለና ብሕጂ ክንቅፅል ተስፋ ዘለና ማለት እዩ። እሳ ከዓ ንእሽተይ ሓፍተይ መጠን ዓቕሊ ገይራ ከም ዘላቶ ነፊዓ መሊሳ ክትውስኸሉ ይላበዋ። ንሄለን ክላበዋ ደሊ ክሳብ ሕጂ ፅቡቕ እያ ደላ ብስራሓ ብኩሉ ነገራ ካብዚ ደላቶ ንኽትዓቢ ኣብ ሓደ ዓቢ ደረጃ ንኽትበፅሕ ፃዕርን ተገዳስነትን ከይተጉድል ይላበዋ። ሄለን መደብ ጀሚራ ነይራ ሓደ ግዜ ሾው ናይ ሄለን ማለት ንሱ ደው ኢሉ ፅቡቕ ኣጋጣሚ ጀሚራ ነይራ። ንሱ ከዓ ክትቅፅሎ ከም ዘለዋ በዚ ኣጋጣሚ እዚ ክላበዋ ደሊ። ኣብ ስርሓ ድማ ሓደ ክልተ ኮሜዲታት ደሪሳ ኣላ። በዚ ከዓ ፀቒጣ ክትሰርሕ በዚ ኣጋጣሚ እዚ ክላበዋ ደሊ። ንዓኣን ንበዓል ቤታን ኢሳያስ ሳልሕ ራሻ በዚ ኣጋጣሚ እዚ መብሩክ ክብሎም ደሊ። ወቲ ፌዞ ናትኩም እዩ ከዓ ክብሎም ደሊ። ሽኩራን። ማስ ክትቅፅሎ ኣለዋ። ኣብቲ ስራሓ ከዓ ዓቲባ ክትሕዞ ኣለዋ። ማለትሲ ካብተን ኣብ ሕጂ መፅአን ዘለዋ ደቂ ኣንስትዮስ ኣዝያ ተስፋ ዘለዋ ጓል ኣንስተይቲ እያ። ሕጂ ኣዝያ ተገዲሳ ነቲ ሞያስ ነቲ ተዋስኦሲ ትኽእሎ እያ። ብሓፂሩ ትኽእሎ ሞያ እዩ። ሕጂ ነቲ ሞያኣ ብፍቕሪ ብተገዳስነት ዓቲባ ከዓ ክትሕዞ ኣለዋ። ካብተን ብሉፃት ደቂ ኣንስትዮ መታን ክትኮነልና። ፅቡቕ ዝህባ ለበዋ ሄሉ ስጋብ ሕጂ ኣብ ትሕቲ ሰባት ኮይና ክትሰርሕ እንድያ ፀኒሓ። ብድሕሪ ሕጂ ከም ፊዮሪ መጠን ኣብ ናታ ኣርት ኣብ ናታ ስራሕ ሰሪሓ እግዚኣብሔር እንድሕር ገይርዎ ከዓኒ ብሓንሳብ ተሓጋጊዝና ኣብቲ ናታ ስራሕ ንዓብየሉ ባይታ ክህልወና ክትዓቢ ከዓ ንፍዕቲ እያ፣ ኣፅናዒት እያ፣ ናይ ብሓቂ ኣንባቢት እያ። ብዘይ ቀልዓለም ከዓ ኣብ ርእሲ ዘለዋስ ክትዓቢ ካብዚ ዘላቶ ንላዕሊ ሲ ዓብያ ካልእ ሄለን ክርኢ እየ ዝደሊ። በቃ ሄሉ ሓፍተይ ኣጆኺ ኣይትሕመቒ። ኩላትኩም ህዝብኻ ንሄለን ኣተባብዕዋ፣ ሞራል ሃብዋ። እንድሕር ተጋግያ ከዓ ዝእርም ርእይቶ ትህብዋ፣ እንድሕር ፅቡቕ ኮይኑ ከዓ ተተባብዕዋ። የቐንየልና። የቐንየለይ። ንዓይ እውን የቐንየለይ። ሓራይ እምበር መደብና ኣብ ምዝዛም እዩ ዘሎ። ኦኬ። መጨረሽታ ክትብልዮ ትደሊ ናይ ሄሉ ሓፍተይ ዕድል ክበኪ። መጀመርታ ሄሉ ሓወይ ነቲ ሰማይን ምድርን ዝፈጠረ እግዚኣብሔር ኣምላኽ ክብርን ምስጋናን ይኹኖ። ድሕሪኡ ንኩሎም ተዓዘብትና፣ ፈተውትና፣ ደገፍትና ተሳትፎኹም ኣይፈለየና ክብሎም ደሊ። ድሕሪኡ ከዓ ንክብርቲ ወላዲተይ ብጣዕሚ እየ ደመስግና። ኣብዚ ደረጃ እዚ ዘብፅሐትኒ ንሳ እያ። ከምኡ እውን ንበዓል ቤተይ ኢሳያስ ኣብ ጎነይ ኮይኑ ደገፈይ ኮይኑ ኣብ ስርሐይ ብሓፂሩ ዝተተዓዊተስ ናይ ስርሐይ ዓወት ኮይኑ እዩ። ንወደይ ንሙሉእ ስድራ ቤተይ ነቦይ ከምኡ እውን ንብሙሉኦም እንዳ ሓሞይ ንብሙሉእ ኣርቲስት ኣብዚ ደረጃ እዚ ንክበፅሕ ዝገበረኒ ከምኡ እውን ህዝቢ ኤርትራ ነዚ መዓልቲ እዚ ከዓ ማዕሪግኪ ክትረኣይ ኣለኪ ኢሎም ፅቡቕ ሽፎን ደስፈይለይ እንዳ ሚካኤል ኣብርሃም ከምኡ እውን ኣርቲስት ኣቢጋይል ከዓ ነዚ ሜክኣፕ እዚ ክትገብረለይ ኣቢጉ ፅቡቕ ኣይረኸበትን ሎማዓንቲ በቃ ኮለል ክትብል እያ ውዒላ። ብጣዕሚ እየ ደመስግኖም። ዝረሳዕኽዎ ከይህሉ ክብርን ምስጋናን ይሃብኩም እብሎም። ካልእ ትብልዮ የለን? እስኻ ምሳይ ኣለኻ ኢለ ኣይረሳዕኳን ማለት ኣብ ልበይ ኣለኻ ኩሉ ግዜ። ርእያ እንዴት ኣዕኒኒ ገጢመካ እኮ እየ። ሓራይ እምበኣር ክቡራት ተዓዘብትና እዚ ክትከታተልዎ ዝፀናሕኩም ምስ ስነ ጥበባዊት ሄለን ተስፋይ ዝገበርናዮ ፕሮግራም እዩ። መደብና ኣብ ምዝዛሙ እዩ። ብካልእ ፕሮግራም ንመን ኢልዎ ንራኸብ ንኸውን። ሰሰናይ።